ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ናይ ሎሚ መደብ ሕርሻና ነማዕብል ኣብ ሓደ ከባቢ ሓደ ዓይነት ዘርኢ ብምዝራእ ምስ ዝተዓወተት ንኡስ ዞባ ዓዲ ዃላን ንኽትዕወት ዘካየደቶ ጻዕርን ዘተኮረ መደብ ኢና ሒዝናልኩም ቀሪብና ዘሎና። ኣዳላውን ኣቕራብን ገብረ ኣምላኽ ኣረጋይ፣ ክሳብ ፍጻሜ መደብና ምሳና ክትጸንሑ ዕዱማት ኢኹም። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ንኡስ ዞባ ዓዲ ዃላ ሓንቲ ካብተን 12 ንኡሳን ዞባታት ዞባ ደቡብ እያ። ኣብ 22 ምምሕዳር ከባቢ ዝተጠርነፋ 106 ዓድታት ይርከባ። ብስድራ ቤት 95,000 ህዝቢ ዝነብረላ ንኡስ ዞባ ምዃና እውን ትፍለጥ። እታ ንኡስ ዞባ ብሕርሻ ፍልጥቲ እያ። ሚኒስትሪ ሕርሻ ሓረስቶት ነቲ ናይ ሕርሻ መሬቶም ከርብሖም ብዝኽእል ዘርኢ እናዘርኡ ክጥቀሙሉ በዚ ሓደ፣ ብመኣዛዊ ትሕዝትኡ ፍሉጥን ናይ ኣታዊ ምንጪ ዝረኽብሉ ክኸውን ዘኽእል መምርሒ ካብ ዘውፅእ ገለ ዓመታት ሓሊፉ ኣሎ። ዓድታት ነቲ ዘለወን ክዝራእ ዝኽእል መሬት ዓዲ 50% ብሱል እኽሊ ክዝራእ፣ ጥረታትን ናይ ቅብኣ ዘራእትን ድማ ነፍሲ ወከፉ 25% ክሽፍን ዝብል መምርሒኡ ኣውፂኡ ንምትግባሩ ክንቀሳቐስ ጸኒሑን ዘሎን። ነዚ ካብ ዘዕውቱ ኣገባባት ሓደ ድማ ምቅያር ዘራእቲ እዩ። ነዚ መምርሒ ዘተግብሩ ብዙሓት ሓረስቶት እኳ እንተለዉ፣ ብኹታ ገጠም ዘይኮነ ኣብ ውልቀ ግራውቶም የተግብርዎ ስለ ዝነበሩ ረብሓ እኳ እንተለዎ ጸገም ድማ ነይርዎ። ንኣብነት ሓደ ጻዕዳ እኽሊ ዝዘርአ ሓረስታይ እቲ ጎረቤቱ ድማ መሸላ እንተዘሪእዋ፣ እታ ስገም ምስ ተዓጽደት እታ መሸላ ብኣራግጽ ወይ ድማ ብጥሪት ናይ ምብላዕ ዕድላ ሰፊሕ ስለ ዝገብሮ ተመራጺ ኣይኮነን። እዚ ሓፈሻዊ ኣገላልጻ እዩ። ናብ ሕርሻ ንኡስ ዞባ ዓዲ ዃላ ንመለስ። ንኡስ ዞባ ዓዲ ዃላ 20,864 ሄክታር ዝስፍሓቱ ዝሕረስ መሬት ኣለዋ። ካብዚ ዝተጠቕሰ ስፍሓት መሬት 15,409 ሄክታር ብሱል እኽሊ ተዘሪኡ፣ 3,705 ሄክታር መሬት ብጥረታት ክሽፈን እንከሎ፣ እቲ ዝተረፈ 1,610 ሄክታር ድማ ብናይ ቅብኣ ዘርኢ ተሸፊኑ ኣሎ። እዚ 73% ኣካል፣ 20% ጥረታት፣ 7% ድማ ናይ ቅብኣ ዘራእቲ ዝሽፍን እዩ። እዚ ክጥቀስ ዝጸንሐ ኣሃዝ ናብቲ ሚኒስትሪ ሕርሻ ዘውፅኦ ሚእታዊት ዝቀራረብ እዩ። ሙሉእ ብሙሉእ ንምጭባጡ ድማ ይድፋኣሉ ኣሎ። እታ ንኡስ ዞባ ነዚ ኣገባብ እዚ መዓስን ብኸመይን ተበጊሳ እያ ከተተግብሮ ጀሚራ? ወኪል ሓላፊ ሕርሻ ናይቲ ንኡስ ዞባ ኮይኑ ዝሰርሕ ዘሎ ኣቶ ምሕረት ኣብ ሃብሉ ገሊጹልና ኣሎ። ከም ፖሊሲ መንግስቲ ምስ ሕርሻ ምስ ነገርና፣ ንሕና ብቐጥታ 2017 ኢና ክነተኣታትዎ ጀሚርና። ቅድሚ ምትእትታውና ግን ነቲ ሓረስታይ ኣቐዲምና ዘይክቕበሎ ስለ ዝኽእል፣ ከም ምክንያቱ ቅድሚኡ ዝተፈላለየ ደሱ ደስ ዝበሎ ዓይነት ዘራእቲ ዘርኢ ስለ ዝነበረ፣ ሕጂ ብቐጥታ ኣብቲ ንሕና ንብሎም ኣገባብ ዘራእ ዘይክቕበሎ ክኽእል ኢልና ስለ ዝሓሰብና፣ ኣብ 22 ምምሕዳር ከባቢታት መጀመርታ ጎስጋስን ኣስተምህሮን ኢና ሂብና ነቲ ሓረስታይ ማለት እዩ። ብድሕሪኡ እዚ ምስ ገበርና፣ እቶም ሓረስቶት ባዕላቶም መጀመርታ እቲ ግራቶም ኣብ ሰለስተ ከፊሎም ከትሕዙና፣ ብድሕሪኡ ግን ባዕልና ክንከታተሎ ከም መደብ ስለ ዝነገርናዮም፣ ኣብቲ መጀመርታ ብዙሕ ኣይተቐበልዎን። ኣብ ሰለስተ መቒሎም እቲ ግራውቶም ክዘርእዎ ጀሚሮም ማለት እዩ። ስለዚ እቲ ቀንዲ ረብሓ ናይቲ ስሙር ዘራእቲ ዝበሃል ከዓ ብዙሕ ረብሓታት እዩ ዘሎ ማለት እዩ። እቲ ስሙር ዘራእቲ ክትብል ከለኻስ እቲ ንሕርሻ ዘድልዮ ዘበለ ኩሉ ኣብ ምንታይ እዩ ዝጥቕለል እንድሕር ኢልካ ኣብቲ ስሙር ዘራእቲ ማለት እዩ። ስለዚ ንሕና ከም በዓል ኤርትራ ዝኣመሰላ ሃገራት ከዓ 80% ወስሕበን ኣብ ሕርሻ ተመርኮሰ እንድሕር ተኾይነን ቀዳምነት ከውሕስኦ ዝግብኦ እቲ ማዕድናዊ ትሕዝቶ መሬት እዩ ማለት እዩ። ማዕድናዊ ትሕዝቶ መሬት ከዓ ካብ ዝተፈላለየ መንገዲ ከውሕሶ እኳ ዝኽእል እንተኾነ ድኹዕ ብምድኳዕ ወይ ከዓ ኮምፖስት ብዝተባሃለ ዓይነት ኣገባብ ዝውሕስ እኳ እንተኾነ ግን ዝቐለለ ዝኾነ ሓረስታይ ገብራ ዝኽእል ግን እታ ስሙር ዘራእቲ ኢና ስለ ዝሓሰብና ኢና። ስሙር ዘራእቲ እንድሕር ተልዩ እቲ ምዕቃብ ማይን ሓመድን ኣብ ትሕቲኡ እዩ ዝካየድ። እቶትን እተዋትነትን ኣብኡ ናይ ምውሳኽ ኣብ ግምት ዘእተወ እዩ። ጻህያ ይበሎ ንስርሑ ንኻልእ ማለት ዝተፈላለየ ነገር ዝሕግዘካ ዓይነት ኣገባብ ስለ ዝኾነ ግድን እዚ ክግበር ኣለዎ ኢና ስለ ዝሓሰብና መጀመርታ ሓረስታይ ክቕበሎ ኣይከኣልን። ድሒሩ ግን ዓመት ክልተ ዓመት እናርኣየ ምስ ከደ ግን ብጣዕሚ ተቐቢልዎ ማለት እዩ። ብጣዕሚ ተቐቢሉ እዚ ዓይነት ኣገባብ እዚ ንኸይፈርሶ ቀጻሊ ብኸምዚ ክኸይድ ከም ዘለዎ ሚኒስትሪ ሕርሻ ዕቱብ ምክትታል ክገብርሉ ከም ዘለዎ እዮም ብቐጻሊ ዝሓቱና። ንሕና ከዓ እዚ ከይፈርስ ኢልና ካብ ምባል ከዓ ስጋብ ኣብ ታሕቲ ክኢላታት ናይ ኣባላት ስለ ዘለዉና እሳቶም ኣብ ነፍሲ ወከፍ ግራት እናኸለሉ ጌጋ ዝገበረ እሱ ካብ ሕጊ ዝወፀ ሓረስታይ ምምሕዳራዊ ስጉምቲ እናተወስደ ተኣሪሙ ኣብ ቦትኡ ንክኣቱ ብከምዚ ዓይነት ኢና ኣብ 2007 ኣተኣቲና፣ 2008 ንሳ 6 7 ዓመት ከይጸኒሕና ማለት እዩ። ኣብዚ እቲ ምቅያር ዘራእቲ ሓረስታይ እዚ ከባቢ ይፈልጦ እዩ ዝብል እምነት ኣለኒ። ግን እንታይ እቲ ክገብር ከሎ ብሓደ ከባቢስ ሓደ ዓይነት ዘርኢ ዘይኮነ፣ ጣፍ ዝነበረ፣ መሸላ መሸላ ዝነበረ፣ ጥረ እዚ ይፈልጦ እዩ። ደሓር ግን እንታይ ይበሃል ምፅኡ፣ ጣፍ ስለ ዝኸበረ ጣፍ ክንዘርእ ኢና ዝብል ከእቱ ደኣ እምበር ነቲ ግራቱ ክሳብ ክንደይ ይጎድኦ ከም ዝነበረ ይፈልጥ እዩ። እዚ ክቕየረልካ ቀሊል ኣይኮነን እሞ ኣብዚ ከመይ ዝበለ ፀገም ኣጋጢምኩም ይኸውን? ብጣዕሚ፣ ብጣዕሚ ፀገም ኣጋጢምና። ምክንያቱ ከምዚ ክትብሎ ፀናሕካ እቲ ሓረስታይ እቲ ንዑ ዝመስሎ እዩ ዘርኢ ነይሩ። ብፍላይ ጣፍ ልዕሊ ዓሰርተታት ናብ 20 ዓመታት ዝተገምገመን ሓንቲ ግራቶም ጣፍ እዮም ክዘርዋ ፀኒሖም። ጣፍ ክዘርዋ ስለ ዝፀንሑ እታ መሬቶም ብጣዕሚ እዮም ከድክምዋ ፀኒሖም። ንሕና ከዓ ነዚ ክንእምን ኢልና ብዙሕ ፃዕርታት ኢና ጌርና። ንሳቶም ከዓ ልክዕ ዋላ ከምዚ ክትብሎ ፀናሕካ ይፈልጥዎ እኳ እንተነበረ፣ እቲ ምቅያር ዝራእቲ ረብሓ ከም ዘለዎ እኳ እንተነበሩ፣ ግን ኣብዚ ንሕና ንሳቶም እንተ ንሓደ ክጥዕሞም እንተ ንኻልእ ማልን ብኣርባዕተ ብሓሙሽተ ሓረስቶት እዮም ዝገብሩ ነይሮም ማለት እዩ። ንሕና ግን ከምዚ ክትሪኦ ፀናሕካ ኣዝዩ ገፊሕን ልዕሊ 20 30 ሄክታራት ኢና ሓደ ዓይነት ዘርኢ ከም ዝርኡ ጌርና ክንከይድ ፀኒሕና። ስለዚ እቶም ሓረስቶት ንዚ ኣይኣምኑን ኣለዉ። ዋላ ንሕና ክንፈልጦ እኳ እንተፀናሕና፣ ግን ዝያዳ ሕጂ እናበርሃልናን ጥቕምን ረብሓን ከም ዘለዎ ሕጂ ይበርሂልና። ንሕና ብሃውሪ ኢና ንኸይድ ነርና። ሕጂ ግን ብከምዚ ዝኣክል ስፍሓት ዘለዎ መሬት ምስ ተዝመርኩምና ግን ንሕና ስጋብ ክንድዚ ኣፍልጦ ኣይነበረናን። ንረብሓሉ ኢልና እውን ኣይሓሰብናን። ኣብዚኣ ግን ብትኽክል እዚ ኣገባብ እዚ ምስ ተኣታተኹምልና ብጣዕሚ ዓጊብናን ረቢሕናን። ሕርሻ ሳይንስ ምዃኑ ሕጂ ኢና ኣሚንናሉ ኢሎም በቃ ብጣዕሚ ንኸይፈርሶም እዮም ሕጂ ዝያዳ ክሳይ ዝገብሩ እምበር ኣብቲ መጀመርታ ብጣዕሚ ብድሆ ኣጋጢሙና ነይሩ ማለት እዩ። ከምቲ ኣቐድም ኣቢሉ ዝተገልጸ ብስሙር ወይ ድማ ብኩታ ገጠም ዘይኮነ ብውልቂ ሓረስቶት ምቅያር ዝራእትን ረብሕኡን ኣይፈልጥዎን እዮም ዝበሃል ኣይኮነን። ጣፍ ምስ ከበረ ከም ናይ ኣታዊ ምንጪ ጌርካ ክረአ ምስ ጀመረ ግን ዝበዝሕ ግራቶም ጣፍ እናዘርኡ ንትሕዝቶ ሓመድ ግራውቶም ዘዳኽሙ ሓረስቶት ውሑዳት ኣይኮኑን። ናይ ኣታዊ ምንጪ ንምርካብ ዝነበረ ናህሪ ድማ ርእሱ ዝኸኣለ ጉያ እዩ ነይሩ። ነዚ ብኸመይ ክትቅልስዎ ወይ ድማ ክትምክትዎ ክኢልኩም ኢልና ንኽኢላ ልምዓት ቡቕሊ ንኣቶ ኪዳነ ማርያም ለኣከ ምስ ተወከስናዮ ዝሃበና መብርሂ። ንሕና እውን ምስዞም ኩላቶም ኣባላት ኣብ ዘለዉ ብምውሃድ ምስዞም ኣባላት ሚኒስትሪ ሕርሻ እቲ መሬት ትሕቲ ንቡር ስለ ዝኸይድ ዝነበረ እንታይ ንግበር ዝብል ምዝርራብ ነይርና። ካብኡ ብምቕጻል ብዙሕ ገጻት ዘለዎ ጽሑፍ ኣዳሊና ሳይንሳዊ ዝኾነ ነገር ማለት እዩ። ኣብ 22 ምምሕዳር ከባቢ ናይ ዝንኡስ ዞባና እንዳኸድና ንሓረስቶት ጎስጓስ ጌርና፣ ጎስጓስ ጌርና ኣረዲእና። ኣብቲ መጀመርታ ኣይተቐበልዎን ነይሮም። ምኽንያቱ ሓደ ቀለብ ጥሪት ሓሰር ክኾነና ኢሎም ይሓስቡ ነቲ ጣፍ፣ ካልኣይ ከዓ እቲ ዋጋ ጣፍ ክብሪ ስለ ዝነበረ ብገንዘባዊ ነገር እዮም ዝርእይዎ ነይሮም። ጠቕላላ ኣይቅበልዎን እዮም ነይሮም። ንሕና ግን ባዕላትና ጽኑዕ ዝኾነ ሕጋጋት ኣውፂና፣ እቲ መሬት እውን ትሕቲ ንቡር ስለ ዝኸይድ ዝነበረ፣ ይረኣየና ስለ ዝነበረ፣ ነቲ መሬት ንምምላስ ኢልና ባዕላትና ጽኑዕ ሕጊ ኣውፂና፣ ምምሕዳር ንኡስ ዞባን ኣመሓደርቲ ከባቢታት ናይ ብምልአን እንዳተሓጋገዝና ምስኦም ኮይና፣ ምስ ክኢላታት ናትና ኣብ ነቑጣ ዘለዉ እንዳተሓጋገዝና እዚ መደብ እዚ ከም ዝተኣታቶ ተገይሩ። ብዙሕ ሓጎጽጎጽ ነይርዎ። ገለ ገለ ካብቲ ሓጎጽጎጽ ክትጠቅስ ከለኻ፣ እዞም በዚ ዘለኹም ሓደ ዓይነት ዘርኢ ዝርእዎ ኢልካ ምስ ነገርካዮም፣ ሕራይ ኢሎም ዋላ ዘርኦም ሒዞም ክወፍሩ ናብቲ ቦታ ማለት እዩ። ከይዘርኡ ሕርስ ውዒሎም ከምዛ ክዘርኡ ዝወዓሉ ዝምለሱ ሓረስቶት ነይሮም። ብዝኾነ እቲ ቀዳማይ ዓመት ቁሩብ ሓላፍ ዝላፍ ነይርዎ። ኣብቲ ዝሓለፈ ዓመት ግን ኩሉ እቲ ዝግበር ሜላታት ወይ ድማ እቲ ዝገብርዎ ዝነበሩ ምህዳም ኩሉ ምስ ተጸንዐ ብዕቱብ ሒዝና እቲ ሕማቕ ዝገበረ እንዳቐጻዕና ገምጢሉ ኸዓ ልክዕ ናብቲ ከባቢኡ ከም ዝምለስ እንዳገበርና እዚ ዓይነት ኣገባብ እዚ ብዙሕ ሓጎጽጎጽ ኣብዚ ሕጂ ክንሪኦ ዝጸናሕና ደረጃ በጺሑ ማለት እዩ። እናተዳኸመ መሬት ትብል ኣለኻ። እስኪ ንጹር ጌርካ እንታይ ኮይኑ እዩ ዝዳኸም? መሬት ዓመት ዓመት ሓደ ዓይነት ዘርኢ ክዘርኦ ከለኻ ሓደ ዓይነት ቀለብ እዩ ዝደሊ እቲ ዘርኢ። ሓደ ዓይነት ትሕዝቶ ናይቲ መሬት ከኣ ይወስድ። ዝራእቲ ብምልኦም ብሰራውሮም፣ ብዝበልዕዎ ዝህልዎ ካብ መሬት ትሕዝቶ ኩሉ ይፈላለዩ እዮም። ስለ ዝፈላለዩ ንምሳሌ ሎሚ ዓመት ጣፍ እንተዘሪእናዮ ጣፍ ኣብ ላዕሊ እዩ ዝርከብ ሰራውሩ። ኣብ ሰራውሩ ኣብ ላዕሊ ስለ ዝርከብ ኣብቲ ላዕሊ ዘሎ ትሕዝቶ ናይቲ መሬት ይወስድ። ንዓመቱ መሸላ እንተጌርናዮ ካብኡ ትሕት ዝበለ ሰራውር ኣለዎ፣ ካብኡ ትሕት ዝበለ ዓይነት ትሕዝቶ ናይቲ መሬት ይወስድ። ንዓመቱ ዓተር እንተጌርናዮ ኸዓ ዓተር ኣዝዩ ነዊሕ ሰራውር ኣለዎ። ካብ ታሕቲ እዩ ዝወስድ፣ እንደገና ኖዱሉስ ኣለዎ፣ ብርኪ ብርኪ ማለት እዩ። እዚ ኸዓ ካብ ህዋ ካብ ኣትሞስፌር ማለት እዩ ናይትሮጅን ፊክስ ይገብረሉ ነቲ መሬት። ብትሕዝቶ ናይትሮጅን ከዓ ሃብታም ይገብሮ። ንዓመቱ ሰለስተ ዓይነት ተመላላሲ ኣብ ራብዓይ ዓመት ስለ ዝድገም ዘሎ እቲ ካልእ ዓይነት ዘርኢ ጽቡቕ ትሕዝቶ ቅርጺ ናይ መሬትን ጽቡቕ ትሕዝቶ ናይ መዓድን ናይቲ መሬትን ይሕሉ ማለት እዩ እዚ ስሙር ዘራእቲ። ሓደ ዓይነት ዘርኢ ኣብ ሓደ ከባቢ ምዝራእ ሓረስቶት እንታይ ይረብሕሉ? ኣቶ ምሕረተኣብ ሃብሉ። ብጣዕሚ እዚ እቲ ሓደ ዓይነት ዘራእቲ ምዝራእ ኣብ ሓደ ቦታ ብኩሉ ሸነኻት እዩ መኽሰብ ዘለዎ። ሓደ ኣብ ሓደ ቦታ እንድሕር ጣፍ ዘርኢ ትኾንካ ጣፍ ብሓንሳብ ትኣቱ ብሓንሳብ ትወፅእ። እቶም ሓረስቶት ነብሲ ወከፎም ሰሰለስተ ግራት እዮም ዘለዎም። ሰሰለስተ ግራቶም ጣፍ ዝዝርኣሉን ዝዕፀደሉን ዝፃህየሉን ሰዓት ንበይኑ እዩ። መሸላ ዝዝርኣሉን ዝዕፀደሉን ዝኣትወሉን ሰዓት ንበይኑ እዩ። ዓተረ ሰበረ ከዓ ከምኡ እዩ። ቀደም እተን ሓንቲ ግራቶም ሰለስቲአን ምስ ዘርእዎን ጣፍ እዮም ዘርእዎን ነይሮም። ነቲ ሓንቲ ምስ ሓዝዋ እተን ክልተ ግራት ከይበፅሑን እዮም ፃህያይ ብፃህያይ ተበሊዖም ዝተርፉ ነይሮም። ኣብዚ ሰዓት እዚ ግን ካብዚ ኩሉ ወፃኢታት ወፂኦም ጣፍ ዘሪኦም ፀሂዮም ምስ ወድኡ ናብ መሸላ፣ ንመሸላ ልክዕ ከምኣ፣ ግራት እውን ልክዕ ከምኣ። ስለዚ እቲ እቶትን እተዋትነቱን እናዕበየ ይኸይድ ስለ ዘሎ ብጣዕሚ ንኣሳቶም ተቐባልነት ትረብሑ ርእዮሞ ማለት እዩ። ንባዕሉ ኣራግፅ የብሉን፣ ካብ ባልዕ ጭሩ በሎ፣ ካብ ስራሕ ዓየግሎት በሎ። ብዓብዪ ከዓ ሳይንስ ዝድግፎ እቲ እቶትን እተዋትነትን። ምክንያቱ ማዕድናዊ ትሕዝቶ ኣብ መሬት ዘሎ መሸላ ዝወስዶ ጣፍ ኣይደልዮን እዩ። ጣፍ ዝደልዮ ከዓ ዓተረ ሰበረ ኣይወስዶን እዩ። ዓተረ ሰበረ ከዓ ብተፈጥሮኦም ግራት ናይ ምህፍታም ናይትሮጅን ፊክስ ናይ ምግባር ባህሪ ስለ ዘለዎም ብዙሕ ንዖም እውን ተመሊሶም መሬት ክሕድሱልካ ተዘይኮይኖም መሬት ትሕዝቶ መሬት ማዕድናዊ ትሕዝቶ መሬት ክህፍትሙ ተዘይኮይኖም ካብ መሬት ወይ ከዓ እስኻ ትድግፎም ነገር ስለ ዘይብሎም ብጣዕሚ እዮም ነዚ ተቐቢሎምን ኣሚኖምሉን ዓግዮምሉን ዘለዉ። ኣቶ ኪዳነ ማርያም ለኣከ ኣብ ኩታ ገጠም ዝራእትን ረብሕኡን ተወሳኺ መብርሂ ኣለዎ። ረብሓ እዩ ዘለዎ። እቲ ስነ ፍልጠታዊ ረብሓ ከምቲ ክንብሎ ዝፀናሕና እኳ እንተኾነ እዚ ነቶም ሓረስቶት ክረኣዮም ዘይክኽእል ክኸውን እዩ። እቲ ሕጂ ንዖም ጎሊሑ ዝረኣዮም ዘሎ ነገር ግን ብሓደ ቦታ ጣፍ ምዝራእ ማለት እንተነዊሑ እንተነዊሑ ናይ 3 መዓልቲ ናይ 4 መዓልቲ ፍልልይ እዩ ዘለዎ። ኣብ እዋን ማሕረሱ ይኹን ኣብ እዋን ዘርኡ፣ ኣብ እዋን ዓፂዱ፣ ኣብ እዋን ፀሃይ ብምሉኡ ብሓንሳብ እዩ። ስለዚ ኣብ ማእከሉ ሓደ ምሽላ እንተሎ ወይ ሓደ ካልእ ዓይነት ዘርኢ እንተሎ ብጥሪት ይብላዕ፣ ብዕዋፍ ይብላዕ። ዓተር እንተኾነ ሓንቲ ንበይና እንተኾይና ሸዊት ተሃራፍ እንዲ ብሓላፊ መንገዲ ይብላዕ ማለት እዩ። ብምሉኡ ብሓደ ዓይነት ምዝራእ ግን ጥሪት ኣይብላዕን፣ ኣዕዋፍ ኣይበልዓልካን፣ ዓተር እንተኾነ እውን ዝኾነ ሓላፊ መንገዲ ኣይወስደልካን። ስለዚ ብዙሕ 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 እቲ ክረኣዮ ዝኽእል ነቲ ሓረስታይ ብዓብዩ እዚ ተራእዩ ኣሎ። ፃህያይ ከዓ የጉድለልካ። ፃህያይ ኣብ ግራት ክትፅህ ከለኻ ብጣዕሚ ሕጂ ኣብዚ ንኡስ ዞባና ፃህያይ ኣሸጋሪ እዩ። ብፍላይ ከም በዓል ባሪቆ፣ ዕምና ዝኣመሰሉ ፃህያያት ኣለዉ። ካብ ጣፍ ክትፈልዮም ዘይትኽእል ኣዝዮም ኣሸገርቲ። እዚ ናይ ምቅያር ዝራእቲ ምስ ተኣታተወ ግን እቶም ሓረስቶት ዓቢ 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 ዕረፍቲ ረኺቦም ኣለዉ ማለት እዩ። ጦባዊ ረብሓ ኸ እንታይ ይረኽቡ? መኣዛዊ ትሕዝቶ ኸ ከመይ እዮም? ጦባዊ ረብሓ እሞ ፅቡቕ ኣዝዩ በቃ ብተዓፃፃፊ ዳርጋ ብክልተ ዕፅፊ እዩ ዓብዮ ኢና ክንብል ንኽእል ከም ክኢላታት። ዝተፈላለየ ናይ ዓይኒ እዘዝ፣ ዝተፈላለየ ናይ ኣኻል ይኹን ጥረታት መኣዛዊ ትሕዝቶ ከዓ ኣብ ገዝኦም ብቐረባ ኣለዎም ማለት እዩ። ኣይሽምቱን እዮም። ኣብ ገዝኦም ብቐሊሉ ይጥቀሙ። ክሸጡ እንተደለዩ እውን ክሸጡ ይኽእሉ እዮም። ኣብ ንኡስ ዞባ ዓዲ ዃላ ብልምዓት መስኖ ዝለምዕ ሕርሻ ኣሎ። ከምቲ ዝድለ ግን ኣይሰፍሐን። ነዚ ዕድል እዚ ብሰፊሑ ከዘውትርዎ ካብ ዘይከኣሉ ነቲ ብዝናብ ክረምቲ ዝለምዕ ሕርሻ ክዕወትሉ ዝገብርዎ ኣገባብ እንተልዩ ንዝብል ሕቶ ኣቶ ምሕረት ኣብ ሃብሎ ክምልስ እንከሎ፣ ኣብ ናይ ዝናብ ተመርኩሰ እቲ ህይወቱ። ነዚ ግን እንታይ ኢና ንገብር? እቲ ሓረስታይ ከሎ ገና ኣብ ሓጋይ ምዕቃብ ማይን ሓመድን ዘላሃትን ነካይድ ኢና። እዚ ንምንታይ? ከምቲ ክትብሎ ዝጸናሕካ ሕጽረት ናይ ማይ ከጋጥም ስለ ዝኽእል ወይ ከዓ እቲ ትረኽቦ እቶት ኣብ ዝናብ ዝተመርኮሰ ስለ ዝኾነ ንሕና እቲ ኩሉ ሻዕ ኣብ ሓጋይ ነፍሲ ወከፍ ዓመት ኣብ ነፍሲ ወከፍ ዓመት እቲ ምዕቃብ ማይን ሓመድን ዝበሃል ዘላሃትን ካልእ ከተራትን እናሰርሓና እቲ ጥብ ዝበለት ማይ ኣብ ምዕቃብ ዝያዳ ኣበርቲዕና ስለ ንሰርሕ ዝበዝሕ ግዜ ከዓ ንዞባ ዓዲ ኳላ ካብቲ ማይ ዝረክብ ዝናብ ብመጠኑ ኣብ ጽቡቕ ደረጃ ዝረክብ ብምዃኑ ጸገም ናይ ዋሕዲ ማይ ጥብ ዝበለት ማይ ብሓመድን ማይ ብምዕቃብ ኢና ዝካየዱ እቶም ሓረስቶት ማለት እዩ። ኣብዚ ከባቢ ከም ዝረኣናዮ ጥሮታት ከም ድሌትኩም ክትዘርኡ ትኽእሉ ኢኹም። ጻዕዳ እኽሊ ኣለኩም፣ መሸላ፣ ጣፍ እውን ኣሎ። እዚ ስሙር ዘራእቲ ኣብዚ ከባቢ እዚ ከተተግብር ንሓረስቶት ኣእሚንካ ዝቐለለ እዩ። ኣብ ቆላ እንድሕር ወሪድካ ግን ከምዚ ዓይነት ዝተፈላለየ ዓይነት ዘርኢ ናይ ምዝራእ ዕድሎም ውሕድ ይብል እዩ። ኣብኡ እዚ ከተተግብሩ ዶ ትኽእሉ በቲ ዘለዎም ጸጋ? ብትኽክል። እዚ ሕጂ ከምዚ ቀዲመ ዝበልኩኻ እዚ ስሙር ዘራእቲ ካብተን 22 ምምሕዳር ከባቢታት ክብለካ ዝጸናሕኩ ኣብተን 13 ምምሕዳር ከባቢታት ተኻይዱ ኣሎ ማለት እዩ። ዝተርፋና እተን ትሽዓተ ምምሕዳር ከባቢታት ንሳተን ከዓ ኣብ ቆላ ኮይነን ናይዚ ሙሉእ ሙሉእ ተኣሚንና ኣጽሊና ወዲና ስለ ዘለና ካብ ዝመጽእ ዓመት ከም መደብ ወይ ከዓ ከም ዓብዪ ኣጀንዳ መደብ ሒዝናዮ ዘለና ኣብ ቆላ እዚ ስሙር ዘራእቲ ንምክያድ እቲ ከም መደብ ሒዝናዮ ዘለና ማለት እዩ። ኣብ ዝባን ከዓ ናብ ዓመታ ከም መደብ ሒዝናዮ ዘለና እቲ ናይ ስሙር ዘራእቲ ሙሉእ ብሙሉእ ሓረስታይ ኣሚኑሉን ዓጊቡሉን ይኸደሉ ስለ ዘሎ ከም መደብ ንዓመት ከዓ እዚ ብመስመር ዓይነት ኣገባብ ብምዝራእ እውን ከም መደብ ሒዝና ዘለና እቶም ሓረስቶት እውን ከምኡ ሒዞም ስለ ዘለዉ እቲ መደብ እቲ ብመስመር ምዝራእ ንባዕሉ ካብቲ ስሙር ዘራእቲ ዘይፍለ ዓይነት ረብሓታትን መኽሰባትን ስለ ዘለዎ ንዕኡ እውን ካብ ንዓመታ ኣብ ዝባን ብመስመር ምዝራእ ዓይነት ኣገባብ ኣብ ክልተ ሰለስተ ዓይነት እኽሊ ክንፍትና ኣብ ቆላ ከዓ ልክዕ ኣብተን ትሽዓተ ምምሕዳር ከባቢታት ተሪፈን ዘሎ ከዓ እዚ ስሙር ዘራእቲ ሙሉእ ብሙሉእ ክንተኣትዎ ከዓ ከም መደብ ሒዝና ኣለና ማለት እዩ። ሕጂ ኣብዚ ሰዓት እዚ ዘራእቲ ከመይ ኣሎ? ንሕና ተቐዲመ ክገልጾ ዝጸናሕኩ ማይ ካብ ኣዝመራ እዩ ሂቡና ማለት እዩ። ካብ መጀመርታ ለካቲት ሒዝካ ስጋብ ፍርቂ መስከረም ማይ እዩ ሃሪሙና ማለት እዩ። ስለዚ እቲ ናይ ኣዝመራ ዘራእቲ መሸላ፣ ዕፉን፣ ዳጉሻ ብጣዕሚ ኣብ ዘተኣምን ደስ ኣብ ዝብል እንታይ እዩ በፂሑ ማለት እዩ፣ ዘተኣምን ኮይኑ ኣሎ። ኣፉና ሓምለ እቲ ማይ ብትኽክል ሃሪምና እዩ፣ ደሓር ፅቡቕ መፂኡ እዩ ብዘይ ቀልዓለም እቲ ጣፍ። ደሓር ግን ኣብዚ ዝሓለፈ 10 መዓልትታት ደረቕ ንፋስ ወይ ከዓ እዚ መንጤለን ተባሂሉ ዝፅዋዕ ብልምዳዊ ኣፀዋውዓ ንሱ ብጣዕሚ ሃዊኽዎ ንጣፍ ማለት እዩ። ስለዚ ከምቲ ትሪኦን ከምቲ ትርኢቱን ኣይኮነን ጣፍ፣ ቁሩብ እንታይ ገይሩ ኣሎ ኣፍኪስዎ፣ ዳርጋ ኣብ ዘይመዓልቱ እውን ከም ዝሓስብ ወይ ከዓ ከም ዝበስል ናብ ምዕፃድ ገፆም እውን ከይዶም ኣለዉ። ኣቶ ኪዳነ ማርያም። ሚኒስትሪ ሕርሻ ክኢላታት ሕርሻ ኣብ ርሑቕ ገጠራት፣ ኣብ ምምሕዳር ከባቢ፣ ኣብ ዓድታት እንዳተዋፈሩ ሓረስቶት ክሕግዙ እዩ መዲብዎም ዘሎ። ነዚ ዕላማ እዚ ንኸዕውቱ ምሳኹም ኮይኖም ክተሓባበሩ ዝገበርዎ ኣበርክቶስ ጥቕሚ ነይርዎ ዶ ወይስ ትገልጾ ነገር ኣሎ? ኣለዎ ብልክዕ። ምኽንያቱ ሕጂ ነዚ ስራሕ ንሓደ ዓይነት ዝመደብካዮ ወይ ዝወጠንካዮ ስራሕ ብዕቱብ እንተሒዝካዮ ኣብ ባይታ ወይ ኣብ ዓዲ ወይ ኣብ ነቑጣ ዘሎ ክኢላ ብዕቱብ እንዳተኸታተልካ እዛ ዓዲ እዚኣ እንታይ ትገብር ኣላ፣ እንታይ ትሰርሕ ኣላ፣ ምስ ናይ ስሙር ዝራእቲ ትገብር ኣላ ዶ ኢልካ እንድሕር ተኸታቲልካዮ ኣለዎ። ሪፖርት የምጻልካ ወይ ሓበሬታ የምጻልካ እሞ ንስኻ ከኣ ነቲ ሓበሬታ ግብረ መልሲ እንዳሃብካ፣ ስለዚ እቲ ኣብ ነቑጣ ዘርጊሕዎ ዘሎ ሚኒስትሪ ሕርሻ ከም ፖሊሲ ሒዝዎ ዘሎ እዞም ክኢላታት ናይ ሕርሻ ኣዝዩ ዓቢ ኣበርክቶ እዮም ዝገብሩ ማለት እዩ። ዓቢ፣ ዓቢ፣ ዓቢ። ብቐረባ ከኣ ምስ ሓረስታይ እንዳተረኸቡ ሽግር ናይ ሓረስታይ ብቐሊሉ ዝፍታሓሉን ጸገማት ዝልለየሉን ኮይኑ ኣሎ ማለት እዩ። ኪዳነ ማርያም ለኣከ ኣብ ኩታ ገጠም ዝራእትን ረብሕኡን ተወሳኺ መብርሂ ኣለዎ። ሕርሻ ሳይንስ እንዲ ኣብ ነፍሲ ወከፍ ኣብ ዝተፈላለየ ኣጋጣሚታት ሓረስታይ ኣብ ዝተኣከበሉ ንስኻ እንድሕር እቲ ፍልጠት ናትካ ብዕሙቕ ዝበለ በቲ ናቶም ቋንቋ ብክርድኦም ዝኽእል መልክዕ እንድሕር ሰሪሕኻሉ ሓረስታይና ብጣዕሚ ኣብ ቀረባ እዩ ዘሎ ንክቕየር ይቕየር እዩ። መጀመርታ ግዜ ጥራይ ቁሩብ ከምዚ ክስታይ ዝመስል እምበር ብድሕሪኡ ብጣዕሚ ተቐያራይ ሓረስታይና። እዚ ኸኣ ነፍሲ ወከፍ ኣብ ነቑጣ ዘሎ ክኢላ ሞያኡ ከይረስዐ ነኺሱ ከምዚ ገይሩ ህዝቢ እንድሕር ምሂሩሉ ህዝብና ክቕየር ቀሊል እዩ። እቶትን እቶታውነትን ክዓቢ እንተኾይኑ እቶም ሓረስቶት ስለ ዝሰርሑ ጥራሕ ኣይኮነን፣ ምሩፅ ዘርኢ እውን ክጥቀሙ ኣለዎም፣ ባህርያዊ ድኹዒ ከእትዉ ኣለዎም። ኣብዚ ከመይ ኣለኹም? ኣቶ ምሕረተኣብ ሃብሉ። እወ፣ እቲ ምሩፅ ዘርኢ ዝበሃል ብፍላይ ከዓ ኣብ መሸላ ሳዕሪ ዝተባህለን እንደገና ስርናይ መንግስቲ ቴላ ሲድራ ዝተባህለ ዓይነት ስርናይ ብርትዓዊ ዋጋ ኢሉ ይዕድል እዩ። ብፍላይ ከዓ ሳዕሪ ዝበሃል ዓይነት መሸላ ከዓ ንዕድል እዩ ማለት እዩ። ስለዚ ንዙ እውን ዳርጋ እቶም ሓረስቶት ዘርኦም ባዕሎም በቲ መንግስቲ ምስ ሃቦም ሓንሳብ ባዕሎም ዘርኦም ዓቂቦም ኣብቲ መንግስቲ ዝህቦም ዓይነት ዘራእቲ ወይ ናይ ዘርኢ ስርናይ በሎ መሸላ ሒዞም ኣብ ኢዶም ኣብ ዘይሽገሩሉ ሰዓትን ግዜን በፂሖም ኣለዉ ሰዓት እዚ ማለት እዩ። ኣቶ ኪዳነ ማርያም ለኣከ። ንኡስ ዞባ ዓዲ ዃላ ብፃዕሪ ሰብ ሞያ ሕርሻ፣ ብምምሕዳር፣ ብተሳተፍነት ሓረስቶት ተቐባልነት ተዘይህልዎ እውን ክሰብ ምርኣይ ምኽኣለን ድምር ውፅኢት እዛ ንኡስ ዞባ ሓደ ዓይነት ዘርኢ ኣብ ሓደ ከባቢ ምዝራእ ኣተግቢራ ኣላ። ነዚ ዘይተግበሩ ኣብ ሃገርና ብዙሓት ሓረስቶት ክህልዉ ይኽእሉ እዮም። እንታይ ተሕልፈሎም? እዋ፣ ኣነ ሕጂ ከም ክኢላ ልምዓት ቡቕሊ እዚ ብምሉኡ ዞባና ይኹን ሃገርና ብዓብይኡ በብዝሰማማዕ ዓይነት ዝራእቲ ምቅያር ዘርኢ ክገብር ኣለዎ። ምቅያር ዘርኢ ብዙሕ ረብሓ እዩ ዘለዎ። ኣብ ውላድና፣ ኣብ ደቅና ዝተፈላለየ መኣዛዊ ትሕዝቶ ናይ ጥረታት፣ ኣእካል፣ ኩሉ ዓይነት ዘራእቲ ይረኽቡ። ከምኡ እውን እቲ ቀዳማይ ነገር 85 ሚእታዊት ልዕሊኡ ህዝቢ ኤርትራ ብማሕረስ ስለ ዝነብር ቅርፂ መሬትና ኣመሓይሽና ብምቅያር ዝራእቲ ማይና ዓቂብና በቃ እዚ ምቅያር ዝራእቲ ኣዝዩ ኣገዳስነት ስለ ዘለዎ ዘለዉ ተዘርጊሖም ኣባላት ሕርሻ ከምዚ ናትና ክእትዉ ኣነ ብጣዕሚ ብዕብይ ዝበለ እየ መልእኽተይ ከመሓላልፍ ዝደሊ ማለት እዩ። ብዕቱብ ሒዞም ድማ ኣብዚ እንተመፂኦም ብዙሕ ለውጢ ክርእዮም። ንሕና እዚ ፅዒርና ሰሪሕና ሸውዓተ ሸሞንተ ዓመት እዚ ብምርኣይና ብጣዕሚ ኣብ ሓረስቶትና ይኹን ኣብ ነብስና ዓቢ ዕግበትን ብዙሕ ሓጎስን ይስማዓና ማለት እዩ። ስለዚ እዞም ከማና ሞያውያን ድማ ከምዚ ዓይነት መደባት ተኣታትዮም ህዝቦም ክሕጉሱን ቅርፂ መሬቶም ክሕልዉን ንነብሶም ከዓ እፎይታ ናይ ስራሕ ክስምዖምን የመሓላልፍ ኣነ በዚ ኣጋጣሚ እዚ። ኣንታ በዓል መሸላ ወርበላ ኣዋርድ መጸካላ። ኣንታ በዓል መሸላ ወርበላ ኣዋርድ መጸካላ። ዝኸበርኩምን ዝኸበርክንን ሰማዕትና፣ ኣብ ንኡስ ዞባ ዓዲ ዃላ ተንቀሳቒስና ኣብ ኩታ ገጠም ወይ ድማ ስሙር ሕርሻ ኣተኪርና ሎሚ ዘዳልናዮ መደብ ሕርሻና ነማዕበል ኢኹም ክትከታተሉ ጸኒሕኩም። ኣብቲ ፈለማ ሓረስቶት ብኩታ ገጠም ዝርኡ ምስ ተባህሉ ዝነበረ ሓጎጽጎጽን ረብሕኦም ምዃኑ ምስ ኣረጋገጹ ዝሃብዎ ርእይቶን ኣብቲ ዝቕጽል መደብና ሒዝናልኩም ክንቀርብ ኢና። ክሳብ ሽዑ ሰላም ንኹልና። ሰላም ክቡራት ሰማዕትና።